ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ እገብር። ሎማዓንቲ ከኣ ብኻልእ ቪድዮ መጺኤክን ኣለኹ። ናይ ኣማዞን ቪድዮ ሒዘ መጺኤክን ኣለኹ። ኢንጆይ ክትገብርኦ ተስፋ እገብር። ሓደሽቲ እንተኾንክን፣ መጀመርያኽን ድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ፣ ላይክ ከኣ ግበርኦ። እተን ኩሉ ግዜ ሳፖርት ትገብራን ኣሕዋተይ ከኣ ካብ መጠን ንላዕሊ እየ ደመስግነክን፣ የቐንየለይ። ግን መብዛሕትኽን ሳብስክራይብ ዘይገበርክን ስለ ዘለኽን ነዚ ናተይ ዩቱብ ትርእይኦ ሳብስክራይብ ግበራ። ምኽንያቱ እዚ ናተይ ዩቱብ ብጣዕሚ ጽቡቕ ጽቡቕ ነገር መደብ እዩ ዘለዎ፣ ንኹላህና ዝጠቅም ማለት እዩ። ሕጂ ሳብስክራይብ ድሕር ጌርክን ንዓይ ጽቡቕ እዩ ማለት እዩ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ናይ ኣማዞን ቪድዮ ሒዘ መጺአ ኣለኹ ሓደ ሓደ ማለት እዩ። ኣብዚ ለኒ ሕጂ ኦርደር ዝገበርክዎ ሕጂ ክኸፍቶ እየ ማለት እዩ። ገሊኡ ገሊኡ ገይረዮ ዝቐነኹ እዩ። ገሊኡ ከኣኒ እዚ ሕጂ ክገብሮ እየ፣ ከፊተ ከርእየክን እየ ማለት እዩ። እዚ ናይ ቦርሳ፣ ኣብ ቦርሳኻ ተንጠልጥሎ፣ እዚ ባግ ቻርምስ ንደቀይ ከምኡታት ገብራ እየን፣ ፈትዋ እየን፣ ንኣሽቱ ናይ ቆልዑት ማለት እዩ። ከምዚ ባምቡላታት ፋዚ ነገር ገለ ገብራ እየን፣ ደስ ይብለካ። ሕጂ ከኣ ናይ ዓበይቲ ከኣ ፋሽን ስለ ዝኾነ፣ ሕጂ ካብ ኣማዞን እዚ ድሕር ሪኢኽንኦ ኮንክን ዘንዘን ናጣት ኣዋልድ፣ ፋሽን ኣዋልድ ኩሉ ዝገብርኦ ማለት እዩ፣ ዝገብርኦ ዘለዋ ማለት እዩ። ንሕና ከኣ ዋይ ናት ደይንዝንጥ። ሶ እዚ ቴዲ ቤር፣ እዚ ነክስታይ ኣብ ቦርሳኻ ተንጠልጥሎ ማለት እዩ። ብፍላይ እዚ ብጣዕሚ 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 ፋሽን ስለ ዘሎ ኣብ ቦርሳኻ ምንጥልጣል ማለት እዩ። ከርእየክን እየ ገይረ ኩሉ። እዚ ካብ ኣማዞን ኦርደር ገይረዮ ኣለኹ። ካልእ ከኣኒ እዚ ቸሪ ወይ ስትራበሪ ገለ ከኣ ባክ ቻርም ከኣኒ ከምኡ ጌርካ ፋሽን ስለ ዘሎ ከኣ ካብ ኣማዞን ኦርደር ገይረ ኣለኹ። እዚ ግሪን ፓኬጅ ናይ ኣማዞን እዩ፣ ግን I don't know why ግሪን ፓኬጅ ኮይኑ። ሶ እዚ ከኣ ከፊተ ከርእየክን እየ። እዚ ክታይ ኣሎ ማለት እዩ። ናይ እዝኒ ከኣ ኦርደር ገይረ ነይረ፣ ምስኡ ኣሎ እቲ ናይ እዝኒ ከኣ ኣብኡ ኣሎ ማለት እዩ። ክልቲኡ ብሓንሳብ ኣሎ። እዚ ሕጂ ኣብዚ እቲ ሓዲኡ ኣሎ ማለት እዩ። ከፊተ ከርእየክን እየ። ኤናይ ናይ እዝኒ ኤናይ እዩ እቲ ባክ ቻርም ኣይፈለጥኩን ዘለኹ። ኤኒወይ ግን ከፊተ ከርእየክን እየ። መብዛሕትኡ ግዜ ኣማዞን ክስታይ ገብር ከለኹ ከፊተ ኣርእየክን ኣይፈልጥን እየ። ሶ ግዜ ከይወስድ ገለ እንዳበልኩ እየ። ኤኒወይ ግን ክንከፍቶ ኢና፣ እንታይ ከም ዘሎ ክንሪኦ ኢና ማለት እዩ። እዚ ከኣኒ ሓዲኡ እዩ፣ ኢዘር ናይ እዝኒ። ኦኬ፣ እዚ ከኣ እዚ ቸሪ ባክ ቻርም ማለት እዩ። ኣብ ቦርሳኻ ዘንጠልጠል፣ እዚ ናይ ቦርሳኻ መንጠልጠሊ ፋሽን ስለ ዘሎ ቀደም ንገብር ነርና ኢና። ከምዚ መንዲልና ንኣስር ገለ ኣብ ኣስመራ ኮለና እንድሕር ትዝክርኦ ኮንክን ኣብ ክሳድካ ኣብ ቦርሳኻ ከምዚ ንእሽተይ ነገር ምእሳር ገለ ከምኡታት ንገብር ነርና። ሕጂ ከኣ በቃ ብጣዕሚ ብጣዕሚ ዘናጣት ኣዋልድ ኣብዚ ዓዲ ዋላ ኣብ ዝኾነ ዓዲ ማለት እዩ። እዚ ከምዚታት ኣንጠልጢለን ኣብ ቦርስአን ዓቢ ፋሽን፣ ዓቢ ፋሽን፣ ዓቢ ፋሽን ትረንድ ስለ ዝኾነ፣ እዚ ከኣኒ ካብኡ ክስታይ ኦርደር ገይረ ኣለኹ። ከመይ ገይረ ክስታይ ከም ዝገብሮ፣ ከመይ ገይረ ስታይ ገይረ ከም ዝገብሮ ከርእየክን እየ። ምስኡ ከኣኒ እዚ ክስታይ ኣለኒ፣ እዚ ኣብዚ ታሕቲ ገይረዮ ድንን እብል ኣለኹ። ክጥዕመኒ ኢለ ኣብዚ ቅድመይ ገይረዮ። እዚ ከኣኒ ንክሳድ ኢለ ዝገዛእኽዎ እዩ። ሕጂ ኮነ ብዙሕ ገይሩ እዩ፣ ካብ ኣማዞን እየ ገዚአዮ ነይረ። ከምታት ቻንኪ ነገር ስለ ዝፈቱ፣ ግን ኣብቲ ቦርሳይ ከንጠልጥሎ ኢለ ኣብዚ ቀሪበዮ ኣለኹ ማለት እዩ። ከመይ ገይረ ምስ ገበርክዎ ደሓር ከርእየክን እየ ማለት እዩ። ካልእ ከኣኒ ዘናጥ ናይ እዝኒ፣ ዘናጥ ናይ እዝኒ ሓንቲ ጓል ገይራ ርእየያ። እዚ ደሓር እዚ ኣብ ኣማዞን ሰርች ክስታይ ምስ ገበርኩ ረኺበዮ ማለት እዩ። ሆፕ እንድሕር ከም ዝትፈትዋ ኮንክን ንኣሽቱ ከበድቲ ከምዚ ዲዛይን ዘለዎ፣ መብዛሕትኽን እንድሕር ዓበይቲ ዘይትፈትዋ ኮንክን እዚ ናተይ ናይ እዝንታት ገለ ትፈትዎ ማለት እዩ። ብቐዳማይ ሓንቲ ሓፍቲ ሓቲትክኒ ነይርኪ ካበይ ገዚእክዮ እዚ ናይ እዝኒ ክትበልክኒ፣ እዚ ከማን ካብ ኣማዞን እየ ገዚአ። ኣብ ኣማዞን ሕሱር ናይ እዝንታት ኣሎ። ጥራሕ እቲ ዝረኣኹንኦ ክስታይ ስክሪንሻት ጌርክን ኣብቲ ናይ ኣማዞን ሰርች እንድሕር ክስታይ ጌርክንኦ ኣብኡ ክትረኽብኦ ትኽእላ ኢኽን ማለት እዩ። ከምዚ ናይ እዝንታት ገለ ትፈትዋ ኣብዚ ኣሜሪካ ዘለኽን ከኣ ኣብ ኖርድስትሮም ራክ ገለ ከይድክን ከኣ ጽቡቕ ጽቡቕ ናይ እዝኒ ኣሎ። ናይ ኤክስፕረስ ጽቡቕ ናይ እዝኒ ኣሎ። ሴል ክኸውን ከሎ 40% ወይ ባይ ከምዚ ገለ ዲል ክህሉ ከሎ ማለት እዩ። ግን ዝረኣኹንኦ ናይ እዝኒ እንድሕር ርኢኽን፣ ዝኾነ ናይ እዝኒ ጽቡቕ እንድሕር ርኢኽን ስክሪንሻት ጌርክን ካብቲ ዝረኣኹንኦ ኣብቲ ናይ ኣማዞን ሰርች ባክስ ጌርክን ክስታይ ምስ ገበርክንኦ ኩሉ ፓፕ ኮይኑ ወፅእ። ብጣዕሚ ኦፕሽንስ ኣሎ፣ ካብኡ ክትገዝኦ ትኽእላ ኢኽን ማለት እዩ። ሕጂ ሓንቲ ሓፍተይ ብቐዳማይ እዚኣ ከቅድሚ እዚኣ ዝነበረት ቪድዮ ገይረ ርኢኽኒ ሓቲትክኒ ነይርኪ። እዚኣ ከኣኒ ካብ ኣማዞን እየ ገይረ። ደስ፣ ኣነ ከምታት ክፈቱ መዓት እየ። ገሌና ኣሕዋተይ ገሌና ሲምፕል ንፈቱ ኣለና። ኣሎ ግዜ ኣብ ድኾነ ቦታ፣ ኣብ ካልእ ኣብ ድኾነ ቦታ እንድሕር ክኸይድ ኮይነ ሲምፕል ዝገብረሉ ኣሎ። ግን መብዛሕትኡ ግዜ ከምዚ ፋሽን ዓቢ እየ ዝፈቱ። ዓቢ ዓቢ፣ እዚ ዓቢ እዚ እንድሕር ብጣዕሚ ፋሽን ትፈቱ ኮንካ ናይ እዝኒ ንእሽተይ ገለመለ ደይኮነ ድላይካ ዓይነት ክትገብር ትኽእል ኢኻ። ዓቢ ናይ እዝኒ ጌርካ ዓቢ ናይ ክሳድ ክትገብር ትኽእል ኢኻ። ናይ ግድን ኣይኮነን እንድሕር ኤሌጋንት ዝኾነ፣ ኤለጋንት ዝኾነ ነገር እንድሕር ክትክደን ኮንካ ከዓ ንእሽ ዝበለ ገለ መለ ትገብር ማለት እዩ። ሕጂ እዚ ናይ ክስታይ፣ እቲ ከምዚ ሕጂ እዚ ናይ ዑንቂ ዑንቂ ከምዚ ከዓ ፋሽን መፂኡ ስለ ዘሎ፣ ምስ ክስታይ ሓዊስካ፣ ምስዚ ጎልደን ነገር ገለ ሓዊስካ ከዓኒ፣ እዚ ሕጂ ናተይ ኣብ ገዛ ዝነበረኒ ናይ ቀደም ማለት እዩ። እዚ ቅድሚ ሕጂ ኣርእየኪ ነይረ፣ ካብ ኣማዞን ሰለስተ ድርብ ኔክለስ ዝገዛእኽወን፣ ሰለስተ ከምዚ ሌየር ማለት እዩ። ሕጂ እዚኣ ሓንቲ ካብአን እየ ምስዚ ሓዊሰ ገይረዮ። ዋላ ርጉድ ዝበለ ከምዚ ክትገብር ትኽእል ኢኻ። ፋሽን እንድሕር ኮይኑ ድላይካ ምግባር ማለት እዩ። ደስ ትብለካ። ዋላ ንዓኻ ከዓ ሓንቲ ነገር ከዓኒ ናይ ግድን ኣይኮነን ፋሽን ይገብር፣ ንዓኻ ደስ ትብለካ ክትገብር ኣለካ ማለት እዩ። ግን ዝንጥ እንድሕር ኢልካ ከዓ ፅቡቕ፣ ግን ዝኾነ ዓይነት ጁሪ ገለ ኣዘንጥ ኣብለካ ማለት እዩ። ሕጂ ኣነ ሲምፕል እየ ተኸዲነ ዘለኹ፣ ማለት ጨጉረይ ገለ ሲምፕል እዩ ዘሎ፣ ግን ሊፕስቲክ ገይረ ጁሪ ስለ ዝገበርኩ ቅይር ኢለ ኣለኹ ማለት እዩ። ካልእ ከዓኒ እዚኣ ናይ እዝኒ እዚኣ ሕጂ መብዛሕትኽን ተን ክስታይተን ዓበይቲ ትፈትዋ፣ ዋላ ንኣሽቱ ትፈትዋ። እዚ ሁፕ ከዓኒ እዚአን ሁፕ ፅቡቓት፣ ብፍላይ ተን ንእሽቲ ዝበለ ትፈትዋ። እዚ ትሪኦ ዘለኽን እዚኣ፣ እዚአን ፅቡቓት ዝኾና እየን። በቃ ዝንጥ ዝበላ እየን። እዚአን ናይ እዝኒ ካብ ኣማዞን እየ ኦርደር ገይረዮ። ኣብቲ ዲስክሪፕሽን ቦክስ ሕጂ ከይተሳእኩ ከለኹ ክፅሕፎ እየ እሞ፣ ሓደ ሓደ ግዜ እዚ ቪድዮ ምስ ገበርክዎ ቅኒ ኢለ ፖስት ስለ ዝገብሮ፣ እዚ ክስታይ ገሊኡ ከይፀሓፍኩልክን ክስታይ ይኸውን፣ ግን ከምቲ ልሙድ ኩሉ ግዜ ተሓታን ኣሕዋተይ ይምልሰልክን እየ። ካልእ ሓንቲ ሓፍተይ ከዓ እዛ መጋረጃ ሓቲትክኒ ነይርኪ። እዚ መጋረጃ ካብ ጄሲ ፔኒ ቅድሚ ክንደይ ዓመት፣ ሜቢ 6 ዓመት፣ 7 ዓመት ተገዘአ ናይ ጄሲ ፔኒ መጋረጃ እዩ። ኣብ ጄሲ ፔኒ ፅቡቕ መጋረጃ ኣሎ። ዋላ ኣብ ኣማዞን ከዓ ብዙሕ ናይ ኣማዞን መጋረጃ ከዓ ኣለኒ ማለት እዩ። ነይረ ነይረ ዝገዝኦ፣ ከም ድላይካ ዓይነት ትረክብ። ሪቪው ርኢኻ ካብ ኣማዞን ትገዝኦ ከዓ ብጣዕሚ ፅቡቅ፣ ግን ዓቐኑ ናይቲ ክስታይካ ክትፈልጥ ኣለካ ማለት እዩ፣ ክንደይ ክንደይ ምዃኑ። እሱ ከዓኒ ካብኡ ንገዝኦ ንኽእል ኢና ማለት እዩ። ሕጂ እዘን ናይ እዝኒ እንድሕር ርኢኽንአን ኮንክን፣ ዋላ ተን ዓበይቲ ትፈትዋ ኣሕዋተይ፣ ዓቢ ትፈትዋ ኣሕዋተይ፣ ዋላ ተን ንእሽ ዝበለ ናይ እዝኒ ትፈትዋ ኣሕዋተይ፣ እዚአን ኣዘንጥ ዘብላኻ ናይ እዝኒ እየን። ኣብቲ ዲስክሪፕሽን ቦክስ ክገብረልክን እየ ማለት እዩ። ካልእ ከዓኒ እዚ ናይ ስኒ መሰቕሰቒ ኩሉ ግዜ ኣብ ቦርሳና፣ ብፍላይ ኣብ ስራሕ ክንውዕል ከለና፣ እዚ ናይ ኣፍ ኣገዳሲ እዩ። ምክንያቱ ኣብ ስራሕ እንድሕር ንበልዕ ኮይና፣ ከምዚ ፍላስ ጌርና፣ ኣብቲ ሸቓቕ ኮይና ፍላስ ጌርና፣ ደሓር ከምቲ ዝበልኩኽን ኣብ ቦርሳይ ኩሉ ግዜ ኣለኒ መሕፀቢ ስኒ ንእሽተይ፣ ናይ ኣፍ መሕፀቢ ንእሽተይ፣ ከምኡ ጌርና ማለት እዩ። ኣፍና ሙሉእ መዓልቲ ስራሕ ክንውዕል ከለና ቴክ ኬር ንገብሮ። እዚ ናይ ቱስፒክ ከዓኒ መትሓዚ ከዓኒ እንዳውፃኻ ምስ ወደእኻ እንዳመልኣኻ፣ እዚኣ ከዓ ብጣዕሚ ፅብቕትን ኣገዳሲ እዩ። እዚ ኣገዳሲ እዩ። ካብ ኣማዞን ኦርደር ገይረዮ ማለት እዩ። ካልእ ከዓ ድንን እብል ኣለኹ፣ ኣብ ትሕተይ ስለ ዝገበርክዎ ክጥዕመኒ ኢለ ኣብ ጥቓይ ጣውላ ስለ ዘይገበርኩ ድንን እብል ኣለኹ፣ ሶሪ። እዚ ከዓ ካልእ ከዓ ከምዚ ከዓኒ እዚ ኣብዚ ኢድካ ዝግበር ካፍ ከዓኒ ብጣዕሚ ፋሽን እዩ ዘሎ ከምቲ ትሪኦ ማለት እዩ። ኣነ ከምታት ክፈቱ መዓት እየ ካብ ቀደመይ። ዓሚት ረጒድ ረጒድ ኣርእየክን ነይረ፣ ስቲል ሕጂ እሱ ፋሽን እዩ ዘሎ። እዚ ከዓ ካብ ኣማዞን ኦርደር ገይረዮ፣ ሓደ ክልተ ገለ ክሕውሰሉ እየ ማለት እዩ። ሕጂ እዚ ብጣዕሚ ፅቡቅ ኣዘንጥ ኣብለካ። ዋላ ፋሽን ኣይኹን ሕጂ እዚ ኩሉ ግዜ እንድሕር ኣለካ ትወፅእ ከለካ ዝንጥ ትብል ማለት እዩ። ዝክሮ ተኾንክን ኣብ ኣስመራ ክስታይ ንገብር ነርና፣ ከምዚ ርጉድ ዝበለ ጎልደን ዓይነት ገለ። ሶ እዚታት ከምኡታት ዓይነት ማለት እዩ። እዚ ከዓኒ ሕጂ እዚኣ ክልተ ዓይነት ከመን ዓይነት ሰርክል እንድሕር ረኺበ ክውስኸለን እየ። ኣብ ካልእ ቪድዮ ክገብር ከለኹ ሽዑ ክትሪኦ ኢኽን ማለት እዩ። ኣክሰሰሪስ እንድሕር ኣለክን ከምታት ብጣዕሚ ኣዘንጥ ስለ ዘብለካ፣ ኣብ ዝኾነ ግዜ ክትወፅእ ከለኻ ሲምፕል ዘለና ግብር ግብር ድሕር ኣቢልናዮ ካብ መጠን ንላዕሊ ዘናጥ ትኸውን ማለት እዩ። ካልእ ከዓኒ እዚ ከዓኒ እዚ መሓዙተይ መሳርሕተይ ሓደ መዓልቲ ሓንቲ ሓፍተይ ጠፋንቕ ኣይትበሊ ስለ ዝበልክኒ፣ ኤሽያንስ ማለት እዩ መሳርሕተይ ምሳይ ዘለዋ፣ እዚ ኤግል ብራንድ ዝብል ኤግል ኦይል ድዩ፣ እዚ ብጣዕሚ ፅቡቅ ኢለናኒ ማለት እዩ። እዚ ገዚአዮ፣ ግን ጨንኡ ክኸፍእ ካብ መጠን ንላዕሊ በቃ ከም ሕምም እዩ ደብለካ ጨንኡ፣ ግን መድሃኒት እዩ። ነዚ ወላ እሳተን ሕጂ ኣብ ገዝአን እየን ዘቐምጥኦ። ነዚ ከም ስትሮክ ኮይኑ ኣፍካ እንድሕር ተጣሚሙ ወይ ዝኾነ ነገር እንድሕር እግርኻ ተቆፂኻ፣ ንብዙሕ ንብዙሕ ነገር እዩ ኣብ ዘለዎ። ንምንታይ ንምንታይ ከም ዝጠቅም እዚ ኤግል ኦይል ድብል፣ ኤግል ብራንድ ኤግል ኦይል ድብል፣ እዚ ሜድ ኢን ሲንጋፖር እዩ፣ ካብ ሲንጋፖር ድመፀ ማለት እዩ። ጨንኡ ግን ካብ መጠን ንላዕሊ ሕማቕ እዩ። ግን ዝኾነ ዓይነት እንድሕር ሕማም ድሕምመና ገለ ኮይኑ፣ እዚ እግረይ ይሕመኒ ነይሩ ገይረ ድርዝ ኣቢልዮ ራይት ኣወይ ዝሰርሕ፣ ግን ጨኑ ብጣዕሚ እዩ ተምላስ ደምፃልካ። ኣውፅአ ከርእየክን እኽእል እየ፣ ግን ካብ መጠን ንላዕሊ ጨንኡ ከፍእ መዓት እዩ። ግን መድሃኒት ስለ ዝኾነ መድሃኒት እዩ ማለት ፅቡቕ እዩ ማለት እዩ። ብጣዕሚ እዩ ዝሰርሕ። ሪኮመንድ ገይረናለይ፣ ኩሉ ግዜ ኣብ ገዛና ኣለና እየን ድብላ እሳተን። እንድሕር ዝኾነ ነገር ከምዚ እንድሕር ስትሮክ ሒዝዎ ገለ ንከምኡ ክጠቅም ኢለን ኣብ ገዘአን እየን ዝገብርኦ። መድሃኒት ስለ ዝኾነ ሕጂ እዚ እንድኾነ ቃንዛ ገለ ራይት ኣወይ ዘጥፍኦ፣ ግን ጨንኡ ካብ መጠን ንላዕሊ እዩ ክፉእ፣ ማለት ደስ ዘይብለካ ጨና እዩ ዘለዎ። ኤኒወይ ግን ኣብ ዲስክሪፕሽን ባክስ ገብረልክን እየ። ካልእ ከዓ እዚአን ስኪን ኬር ከዓኒ እዚኣ ክንደይ ግዜ ዝገዛእኳ እዛ ቫይታሚን ሲ። ሕጂ ኦክቶበር 8፣ 9፣ 7፣ 8 ኣማዞን ፕራይም ደይ ኣሎ። እዚ ኩሉ ቪድዮ ክሰርሓልክን እየ ሽዑ፣ ወላ ናይ ስኪን ኬር ንበይኑ፣ ናይ ክሽነ ኣቑሑት ንበይኑ፣ ገምዝታት ንበይኑ ገይረ ማለት እዩ። ሽዑኡ ኣብ ካርትኽን ጌርክንኦ ትፀንሓ፣ ሽዑ ኦርደር ትገብርኦ ኣፀቢቑ ኩሉ ነገር ናይ ኣማዞን ይጎድል ማለት እዩ። ሽጎማና ናይ ገዛ እንድሕር ደሊኽን፣ ናይ ቆልዑት ናይ ገዛ ዝኾነ ኣንሶላታት ገለ እንድሕር ደሊኽን፣ እዚ ንገዛ ዘድልየና ከማን ርኢኽንኦ ዶ ትፀንሓ ኣብ ካርትኽን ትገብሮ፣ ብዙሕ ሪቪው ዘለዎ ርኢኽን ደሓር ምስታይ ምስ ኮነ ሽዑ ትገዝኣ ፀቢቑ እዩ ዝጎድል። ፅቡቅ ፅቡቅ ናይ ኣማዞን ኢሰንሻልስ ከዓ ኣሎ ናቶም ናይ ኣማዞን ማለት እዩ። ብዙሕ ነገር ዝጠቕመና ንገዛና ዝጠቕመና ክንገዝእ ንኽእል ኢና። እቲ ድስትታት እቲ ኩሉ ግዜ ቅድሚ ሕጂ ዝረኣኹን ማለት እዩ ክገብረልክን እየ። እዚ ሕጂ እዚአን ክልቲአን እዚኣ ተደጊማ ማለት እዩ። እዚኣ ገፀይ ብጣዕሚ ክስታይ ገይራ ክንድበልኩም ምስቲ ሓንቲ ሓዊሰ፣ ብፍላይ እዚኣ እዚ ኣኒዋ ናይ ሰነማይድ 100፣ I mean 10% ገለ መለ ዝብል እዚ ብጣዕሚ ገፀይ ኣፀቢቑ። ቀዳማይ ኣርእየክን ገፀይ ሜክኣፕ ከይገበርኩ ኣፀቢቑ ነቲ ፀሊም ፀሊም ናይ ፈፀጋ ሓደ ሓደ ግዜ ዝወፀካ ኣፅርይ ስለ ዘበለለይ እዚኣ ሕጂ ወዲአ ካልኣይቲ ገዚአ ነጊረክን ነይረ ማለት እዩ። እዚ ግን እዚ ቫይታሚን ሲ ከዓ ብዙሕ ግዜ ዝገዝኦ ቫይታሚን ሲ ማለት እዩ። ኣርባዕተ ግዜ ድየ ገለ ገዚአ ኣለኹ ኩሉ ግዜ ንግሆ ንግሆ። ሕጂ ከዓኒ ንግሆ ደቀይ ከብፅሕ ከለኹ ከምቲ ዝብለክን ኩሉ ግዜ ገፀይ ተሓፂበ ራይት ኣወይ ስኪን ኬር ገይረ ማለት እዩ። ቫይታሚን ሲ ገብር፣ ሳንስክሪን ገለ ገይረ እየ ድወፅእ ንግሆ። ብኡ ገይረ ሽዑ ቆልዑት ኣብፂሐ ጂም በፂሐ ገለ ምስ መፀኹ ገፀይ ተሓፂበ ገለ ክስታይ ይገብር ማለት እዩ። ግን እዚ ፅቡቅ እዩ። ገፀይ ሕጂ ካብ መጠን ንላዕሊ ፅቡቅ ደሎ ማለት እዩ። ምክንያቱ እንታይ እንታይ እዚ ኩሉ ዘርእየክን እንታይ እንታይ ንገፀይ ይጠቕሞ ስለ ዝፈለጥኩ ማለት እዩ። እዚ ኩሉ ደርእየክን ኣነ ስኪን ኬርስ እንድሕር ፈለው ትገብርኦ ኮንክን እዚ ናይ ኮሪያን ስኪን ኬር ፅቡቅ ፅቡቅ ስለ ዝኾነ በቃ ብጣዕሚ እዩ ዝጠቅም ማለት እዩ። እቲ ኣነ ደርእየክን ሪቪው ርእየ ገለ ስለ ዝገዝኦ ምስ ፈተንኮ ከዓ ዝብለክን። እዚ ከዓኒ ቁሩብ መዓልቲ ተለኸዮ ግን ማሚን 5 መዓልቲ 6 መዓልቲ ዝኸውን ተለኸዮ ከዓ ፅቡቅ፣ በቃ ኩሉ ፅቡቅ ሪቪው ዘለዎ ኮሪያን ስኪን ኬር ፅቡቅ እዩ። እዚ ኣኒዋ እዚ ከዓ እዚ ቫይታሚን ሲ ከዓ እዚ ኩሉ ግዜ ዘርእየክን ማለት እዩ ናይ ኮሪያን። እዚ ከዓኒ ሰለስቲኡ ማለት እዩ። እዚ ከዓ ሕጂ መሊሰ ቁሩብ ግዜ ስለ ዝገዛእክዎ እሱ ከዓ ኣሎ ማለት እዩ። ካልእ እንታይ ከርእየክን ደልየ፣ እዚ እቲ ቫይታሚን ከዓ እዚ ለሜ ግሎው ከዓኒ እዚ ለሜ ፐር ለሜ ግሎው ገለ ድብል ከዓኒ ቫይታሚን ሓንቲ ሓፍቲ ሓቲትክን ነርኪ ክሰርሕ ድልኪ ካብ መጠን ንላዕሊ እዚ ቫይታሚን እዚ ናይ ካርዳሽንስ ዋን ኦፍ ሓንቲ እየን ክስታይ ቫይታሚን ብጣዕሚ ብጣዕሚ እንድሕር ንክስታይ ይጠቅም ኢሉ ይጠቅም፣ እንድሕር ንክስታይ ይጠቅም ኢሉ ንኩሉ ነገር ፅቡቅ እዩ ማለት እዩ። ኣብ ኣማዞን ገዚአ እዩ ሕጂ እዚ ብቀዳማይ ማለት እዩ። ጥዑም እዩ ካብ ኣፍካ ክትበልዖ ከለካ ክልተ ጋሚ ትወስድ። እዚ ሕጂ ክስታይ ክብለልክን እየ፣ እዚ ኣብቲ ዲስክሪፕሽን ባክስ ክገብረልክን እየ። እዚ ሕጂ ንዓና ንደቂ ኣንስትዮ ጥራሕ ዝጠቅም ማለት እዩ። እዚ ናይ ደቂ ኣንስትዮ ጥራሕ እዩ። እሱ ኣብቲ ዲስክሪፕሽን ባክስ ክገብረልክን እየ። ካልእ ከዓኒ እዚ ሓፍተይ ኣምፅኣለይ ነይራ፣ ሓፍተይ ንበዓል ቤተይ ሓፍቲ ማለት እዩ። እዚ ሰዓል ክሕዘና ከሎ ቆልዑት ከይሓማይና ከምዚ መድሃኒት ክስታይ ገይራ፣ ሽጉርቲ ፃዕዳ ገለ ገይራ ከምዚታት ገለ ተምፃልና። ሕጂ ትማሊ ጎረረይ ሓሚመ ካብ መጠን ንላዕሊ ክስታይ ኮይኑ ኣብ ኣማዞን ስለ ዘሎ ክትገዝኦ ኢለ እየ። ንዓይ ግን ሓፍተይ ኣምፅኣለይ ማለት እዩ። ሰበይ ንበዓል ቤተይ ሓፍቱ ቆልዑ ስለ ዘለና ሓደ ሰብ ተሓሚሙ ኩላትካ ሓሚምካ ቆልዑት ስለ ተርፋ ገለ ብቐዳማይ ኣምፅኣልና ነይራ ማለት እዩ። ሶ ሎማዓንቲ ትማሊ ክስታይ ኮይነ ንግሆ ሰትየዮ ማለት እዩ። ዝጎረረይ በቃ ንግሆ ክትስእ ከለኹ እንድሕር ክስታይ ኢልክን ኣለኽን እንድሕር ክስታይ ጎረረይ ክስታይ ኮይነ ኣለኹ ማለት እዩ። ብጣዕሚ ሓሚመ ነይረ። ቫይታሚን ሲ ኢመርጀንሲ እሱ ምስ ሰተኹ ክስታይ ኮይነ ማለት እዩ። በቃ ጠቒመኒ ማለት እዩ። ሶ ኣብኡ ከለኹ ኣብ ኣማዞን ስለ ዘለኹ ኣብቲ ዲስክሪፕሽን ባክስ ገብረልክን እየ። ወላ ኣብ ቦርሳና ክንገብሮ ንኽእል ኢና። ጓለይ ከማን ማማ ኣነ ክሰቲ ትኽእል ድየ ትብለኒ ነይራ። ኣይ ቲንክ ኣየንበብኩን ግን ወላ ሓንቲ እዚ ክስታይ ሰትይዎ ክእሉ ኮኑ እዮም ርእየ ክህባ እየ ማለት እዩ። እንድሕር ከምዚ ጅምር ከብለካ ከሎ ሰቲኻዮ ፅቡቅ ክስታይ ገብሮ ማለት እዩ። እዚ ቫይታሚን ሲ ኢመርጀንሲ ድብል፣ ኢመርጀንሲ ሲ ድብል እዚ ኣብ ማይ ጌርካ ትሰትዮ ማለት እዩ። ብጣዕሚ እዩ ዝጠቅም። ሕጂ ኣብኡ ከለኹ ዘኪርዮ ከለኹ ኣብዚ ቪድዮ እትዎ ኣለኹ። ምክንያቱ ጎረረይ ክስታይ ኮይነ ወይዘር ከዓ ቀያር ስለ ዘሎ ብዙሕ ሰብ ከዓ ሰዓል ስለ ዘሕምም ዘሎ ኣብ ስራሕ ገለ ወላ ኣብ ትምህርቲ ማለት እዩ ናይ ቆልዑት። ሶ እዚ ከዓኒ ኩሉ ግዜ እንድሕር ብፍላይ ኣብዚ ዊንተር ታይም እንድሕር ኣብ ክስታይ ጌርናዮ ከዓ ኣብ ገዛና እንድሕር ጌርናዮ ከዓ ብጣዕሚ ፅቡቅ እዩ ማለት እዩ። ሕጂ ኣብ ትመፅእ ደላ እዚኣ ቦርሳ ክስታይ ምስ ገበርክዋ፣ እዚ ከርእየክን እየ፣ እዚ ቦርሳ፣ እዚ ናይ ባክ ቻርም ምስ ገበርክዎ ኣብ ድመፅእ ደሎ ቪድዮ ከመይ ገይረ ከም ዝገበርክዎ ከርእየክን እየ ማለት እዩ። ወይ ከዓ እንድሕር እዚ ቪድዮ ፖስት ከይገበርክዎ ገይረዮ ከዓ ኣብ መጀመርያ እቲ ቪድዮ ክገብረልክን እየ ማለት እዩ። ናይ ለማዓንቲ ቪድዮ እዚኣ ትመስል። ኢንጆይ ጌርኩን ክትኮና ተስፋ ገብር። ኣብ ትመፅእ ደላ ቪድዮ ናይ ክስታይ ክገብር እየ ማለት እዩ። ናይ ሆም ዲኮር መብዛሕትኡ ኣለኒ ቅድሚ ሕጂ ኣርእየክን ዝነበርኩ ማለት እዩ። ሓደ ሓደ ነገር ከዓ ሓድሽ ደምፃኽዎ ኣሎ። እዚ ዲኮር ናይ ፎል ዲኮር ክገብረልክን እየ። እዚ ናይ ፎል ዲኮር ማለት ሃሎዊን ማለት ኣይኮነን። ንሕና ማለት ፋሚሊና ሃሎዊን ኣይነኽብርን ኢና ማለት እዩ። ኣየኽብርን እየ ሃሎዊን ኣብ ገዛና ገለ ማለት እዩ። ግን ናይ ፎል ዲኮር ግን ከምዚታት ዕምባባ፣ ከምዚታት ናይ ድባ ገለ ገለ ክስታይ እሱታት ዲኮር ሒዘልክን ክመፅእ እየ ብድመፅእ ማለት እዩ። ግን ፕሊዝ ከይወፃኽን ከለኽን ሕጂ ሳብስክራይብ እንድሕር ዘይገበርክን ሳብስክራይብ ጌርክን ውፃ። ምክንያቱ ብጣዕሚ ዝጠቅም እቲ ቪድዮ ናተይ፣ ብጣዕሚ ዝጠቅም። እንደገና ብዙሕ ነገር ሰርች ገይረ ፅቡቅ ፅቡቅ ነገር፣ ሕሱር ሕሱር ነገር እየ ደምፃልክን፣ ንዓና ዝጠቅም ንኩሉ ማለት እዩ። ሳብስክራይብ ከይገበርክን ኣይትውፃ፣ ላይክ ከዓ ከይገበርክን ኣይትውፃ። ካብ መጠን ንላዕሊ እየ ደመስግነክን። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኸበና። ባይ።